ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለህ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋዋ ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ሰላም፣ ጸጋ፣ ምሕረት ናይ እግዚኣብሔር ምስ ኩልኹም እዩ። ክብሪ ንኣምላኽ ይኹን። ሎሚ ድማ ከምቲ ኩሉ ግዜ ንመዓልቲ ዝኸውን ቃል እንካፈሎ፣ ነዚ መዓልቲ ዝኸውን ቃል ድማ ክንካፈል ኢና። ካብቲ ሓደ ሎም መዓንቲ እንካፈሎ ቃል፣ ሓይሊ እምሮና ኣብ ጸሎት ዝብል እዩ። ሓይሊ እምሮ ኣብ ጸሎት ወይ ድማ ሓይሊ ሓሳብና ኣብ ጸሎት። ካብቲ ሓደ፣ ኣብ ጸሎት ክንዓቢ እንድሕር ኮይንና፣ ናይ እምሮና ጥቕሚ፣ ናይ ሓሳብና ጥቕሚ ኣብ ጸሎት ክንፈልጦ ኣለና። ምኽንያቱ፣ ብዙሕ ግዜ ስለ ጸሎት ክንሓስብ ከለና፣ ሓደ ካብቲ ሮንግ ዝኾነ ግንዛበ ናይ ጸሎት ዝተላዕለ፣ ገለገለ ሰባት ጸሎት ክትብሎም ከለኻ በቃ ዋጋ ምኽፋል ኢሎም ኣብ ኣእምሮኦም ዘእተውዎ ሰባት ስለ ዘለዉ፣ ብዋጋ ምኽፋል ጥራሕ ኣእምሮኦም ስለ ዝተቐበሎ ንጸሎት፣ ናብ ጸሎት ክኸዱ ከለዉ ዋጋ ከም ዝኸፍሉ እንዳሓሰቡ እዮም ዝኸዱ። ስለዚ ዋጋ ከም ትኸፍል ትሓስብ እንድሕር ኮንካ እንታይ ዓይነት ፊሊንግ ይስምዓካ ከዓ ርድአኩም እዩ። ናይ ዋጋ ምኽፋል ስምዒት እዩ ዝስምዓካ፣ ናይ ክብደት ስምዒት እዩ ዝስምዓካ። ርኢኹም፣ ንነገራት ብግቡእ ንጥቀመሎም፣ ብግቡእ ነቶም ነገራት ንሪኦም እንተ ደኣ ኮይንና እዩ። ጸሎት ዋጋ ምኽፋል ኣይኮነን። ጸሎት በቃ it's a pleasure። ጸሎት ናይ ክብሪ ስፍራ እዩ። ጸሎት እቲ ልዕሊ ኩሉ ዝኾነ እግዚኣብሔር ምስኡ ክትዘራረብ ዝኸፈተልካ መድረኽ እዩ። ስለዚ ጸሎት በቃ ትዕድልቲ ውህብቶ እዩ። ኢየሱስ ንዘለኣለም ጎይታ እዩ። በቃ እቲ ዘገርም ኦፖርቹኒቲ እንተ ደኣ ኣሎ ኮይኑ ናይ ጸሎት እዩ። እግዚኣብሔር ንኽንጽሊ ዕድል ዝሃበና ስሙ ይባረኽ። እግዚኣብሔር ምሳና ግዜ ክወስድ ዕድል ዝኸፈተልና ስሙ ይባረኽ። ስለዚ በቃ ናይ ጸሎት ግዜና ካብቲ ሓደ እንዳተሓጎስና ናብ ጸሎት ክንከይድ ዝገብረና በዚ ርድኢት ንፈልጦ እንድሕር ኮይንና እዩ። ዋው፣ ሎሚ ምስ ባባ ክራኸብ እየ፣ ምስ ባባ ክዘራረብ እየ። ኣምላኸይ ዝብለኒ ነገር ኣለዎ፣ ኣፍቃሪ ዝብለኒ ነገር ኣለዎ፣ ዝምልአሉ መዓልቲ እዩ። በዚ ዓይነት ኣተሓሳስባ ንጸሎት እንድሕር ፈሊጥናዮ፣ ንጸሎት ኩሉ ግዜ ክንጎይ ክንጅምር ኢና። ኢየሱስ ንዘለኣለም ጎይታ እዩ። ገለገለ ሰባት ድማ ኣብ ጸሎት ምስ ኣተና፣ ሓሳብካ ምጥርናፍ፣ ኣብ ጸሎት ዘሎ ናይ ኣእምሮኻ ሮል ንዕኡ ብትኽክል ደይ ምጥቃም ድማ ንጸሎት ጀሚርና ቀልጢፍና ክንገድፎ ይገብረና፣ ይስልችወና፣ ቀጮጮ ይብለና፣ ንደክም። ዋይ ተተባሃለ ካብቲ ሓደ ኣብ ጸሎት ብትኽክል ክንጽልን ንንውሕ ዝበለ ክንከይድን ዝገብረና ኣእምሮ እዩ። ምኽንያቱ ኣብ ጸሎትና ኣእምሮ ዓቢ ተራ ኣለዎ። ንምንታይ ትፈልጡ ዲኹም? ንስምዒትና ኩሉ ናብቲ ናይ እግዚኣብሔር ሓሳብ ኣትዩ ብእግዚኣብሔር ተቓንዩ ንእግዚኣብሔር ከም ዝጸምእ ብእግዚኣብሔር ከም ንትንከፍ ዝገብረና ኣእምሮና እዩ። ምኽንያቱ ኣእምሮ እዩ ናቱ ሪስፖንሲቢሊቲ ዝወስድ። ኩሉ ግዜ ክንጽሊ ከለና እንተ ደኣ ሓሳብና ናብ ዘድክሙናን ናብ ዘየድልዩ ነገራትን ዝኸዱ እንድሕር ኮይኖም ስምዒትና ድማ ምስኡ እንታይ ክኸውን ይጅምር? ክወድቕ ይጅምር። እንተ ደኣ ስምዒትካ ወዲቑ ድማ ድኻም ኣሎ፣ ቀጨውጨው ኣሎ፣ ዓቕሊ ጽበት ኣሎ፣ ግደፎ ግደፎ እዩ ዝመጸካ። መጽሓፍ ቅዱስ ስለ ጸሎት ክዛረብ ከሎ ኣብ ቀዳማይ ተሰሎንቄ ከም ዝብል ኢየሱስ ንዘለኣለም ጎይታ እዩ። ሓንቲ ሓጻር ቃል ከም በልኩም እየ። ካብ 16 ክሳብ 17 ኩሉ ሰዓት ተሓጎሱ ኢሉ፣ ቀጺሉ ግን ከየባተኽኩም ጸልዩ ኢሉ። ከየባተኽኩም ጸልዩ። ርኢኹም፣ እግዚኣብሔር ኣብቲ ከየባተኽና እንጽልየሉ ዓለም ክንመላለስ እዩ ዝደሊ። ነገር ግን ኣብዚ ለቨል እዚ ኣትያ ህይወትና ክትመላለስ እንድሕር ኮይና ኣብ ጸሎት ሓሳብና ከመይ ጌርና ከም ንጥርንፍ፣ ክንጽሊ ከለና ናይ እግዚኣብሔር ቃል ነእምሮና ከመይ ገይሩ ከም ዝቆጻጸሮ፣ ካብቶም ዘየድልዩ ሓሳባት ናይ ኩነታትና፣ ድምፂ ናይ ኩነታትና ኣእምሮና ወፂኡ ንኣምላኽ ጥራሕ ከም ዝሓስብ ከመይ ጌርና ንገብሮ እዩ ትሕቶ። ርኢኹም፣ ኩሉ ግዜ ኣብ ጸሎት ክትኣትዉ ከለኹም ክትጥንቀቕሉ ዘለኩም፣ ክንጥንቀቐሉ ዘለና ኣእምሮና እዩ። ምኽንያቱ ልክዕ ሽዑ ጸሎት ምስ ኣተና ንሓሳባትና ዝበታትኑ መዓት ሓሳባት እዮም ዝመፁና። ካልእ ይትረፍ መዓት ኩነታት እዩ ዘሎ ከባቢና፣ መዓት ነገራት እዩ ዘለና። ናይዚ ኩሉ ነገራትና ነናቱ ድምፂ እንድሕር ናብ ኣእምሮና መፂኡ ከመይ ኢልና ክንጽሊ ንኽእል? ኣለኹም ምሳይ? ኣፍና ጥራሕ ባባባ እንተበልና፣ ኣፍና ጥራሕ እንተጸለና፣ ነገር ግን ኣእምሮና ኣብ ሓደ ሓሳብ ፎክስ ጌርና እንተዘይኣሲርናዮ፣ ስምዒትና ክወድቕ እዩ ሽዑ። ዓቕሊ ጽበት ክመጽእ እዩ። ስለዚ ካብቲ ሓደ ክንጽሊ ከለና፣ ኣብ ጸሎትና ዕዉታት ክንከውን ንደሊ እንድሕር ኮይንና፣ መጀመርታ ብሓሳብኩም ተዳለዉ። መጀመርታ ናይ እግዚኣብሔር ቃል ሜዲቴት ግበርዎ። ናይ እግዚኣብሔር ቃል ኣሰላስሉ። ሰናይነት ኣምላኽ ንሕሰብ። ውዕለት እግዚኣብሔር ንሕሰብ። እቶም ዝተዋሃቡና ተስፋታት ንሕሰቦም። እቲ ዝሰማዕናዮ ናይ ህይወትና ትንቢታት ንሕሰቦ። ነእምሮና ንዕኡ ቢዚ ንግበሮ። ከምኡ ክንሓስብ ምጀመርና፣ ሽዑ ውሽጥና ክትንከፍ ክጅምር እዩ። ሽዑ ውሽጥና ክቃጸል ክጅምር እዩ። ሽዑ መመሊስና ጸሊ ጸሊ ክመጸና እዩ። ንምንታይ ተተባሃለ፣ ሰናይ ዝኾነ ሓሳብ፣ ጽቡቕ ዘበለ ሓሳብ፣ ገለ ርዝነት ዘለዎ፣ ብእኡ ሕሰቡ እዩ ዝብል መጽሓፍ ቅዱስ። ርኢኹም፣ ኣብ ጸሎት በየናይ ሓሳብ ክትሓስብ ከም ዘለካ ክትፈልጥ ኣለካ። ልክዕ ኣብ ጸሎት ምስ በጻሕካ፣ ፎርጌት ኤቭሪቲንግ። ኩነታትካ ምናምን ኩሉ ረሳሕዮ። ልክዕ ኣብ ጸሎት ምስ ኣተኻ ግን እግዚኣብሔር ምሳኻ ምዃኑ፣ ሓይሊ ኣምላኽ ኣባኻ ከም ዘሎ፣ ክትጽሊ ከለኻ ኣእዛኑ ንዓኻ ክፉታት ምዃነን፣ ሕጂ ኣብዚ ሰዓት እዚ ምስኡ ሕብረት ትገብር ከም ዘለኻ፣ ኣእምሮኻ ነዚ ሓሳብ ከም ዝሓስብ ግበሮ። ናብዚ ሓሳብ ዓድሞ ንኣእምሮኻ፣ ሽዑ ንውሽጥኻ፣ ንስምዒትካ፣ ኩሉ ብሓንሳብ ኣብ ትኽክለኛ ስፍራ ከም ዝኣቱ ክገብሮ እዩ። ሽዑ ንኽትጽሊ ምሉእ ደስታ፣ ምሉእ ባህጊ፣ ሃንቀውታ ክበዝሐልካ እዩ። ንምንታይ ተተባሃለ፣ ብትኽክለኛ ሓሳብ ንኣእምሮኻ ስለ ዘቓንኻዮ። ብዙሓት ሰባት ክጽልዩ እንዳደለዩ ዘይጽልዩ ሓሳቦም ስለ ደይጥርንፉ እዮም። ኣብ ጸሎት ካብቲ ሓደ ገድሊ ዝኾነና ሓሳብካ ምጥርናፍ እዩ። እዚ ኸኣ ሲምፕል እዩ። ንሓሳብና ዝጥርንፉ ጽቡቓት ዝኾኑ ቃላት ካብ እግዚኣብሔር ኣሎ፣ ናይ እግዚኣብሔር ቃል ኣሎ። ትኽክለኛ ወርድ ውሰዱ፣ ናይ ሓድሽ ኪዳን ወርድ ውሰዱ፣ ዝተባህለልኩም ወርድ ውሰዱ። ኢየሱስ ጎይታ እዩ። ኣሜን። ንሱ ልዕሊ ኩሎም ስልጣናትን ሕልቅነትን እዩ። ንስኹም ድማ ብእኡ ተመሊእኩም ኣለኹም። እዚ ቃል ሓዝዎ። ነዚ ቃል ሒዝኩም ኣነ በቲ ልዕሊ ኩሉ ዝኾነ ተመሊኤ ኣለኹ፣ ሪማ ሶፓዲያ ላቦሴ እንዳበልኩም ቀጽሉ። ልክዕ ሽዑኡ ኣብቲ ናይቲ ቃል ዓለም ክትኣትዉ ክትጅምሩ ኢኹም። ድምፂ ክትሰምዑ ክትጅምሩ ኢኹም። ድንቂ ዝኾነ ናይ ጸሎት ለውጢ ኣብ ህይወትኩም ክትርእዩ ኢኹም። እዚኣ ጀምርዋ እሞ ለውጢ ድማ ክትረኽቡላ ኢኹም። ስለዚ ኣብ ጸሎት ሓሳብና ብሰናይ ዝኾነ ናይ እግዚኣብሔር ቃል ነቓንዮ፣ መታን ክንተግህን ሸውሃትና ንጸሎት ክኽፈተልናን። ጸሎት ግን ዋጋ ምኽፋል ኣይኮነን። ጸሎት ትዕድልቲ፣ ውህብቶ፣ ምስቲ ኩሉ ዝኽእል ክትዛረብ ስለ ዝተፈቐደልካ ከም ክቡር ትዕድልቲ ጌርካ ውሰዶ። ኣምላኽ ሰማይ ምስ ኩልኹም እዩ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ተዘየለ፣ ነዚ